በስመ አብ ወወልድ ወመንፈስ ቅዱስ አሐዱ አምላክ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ ኖ ተቀደሱ በብርሃኑ ተመላለሱ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሊቃውንት ቤተ ክርስቲያን፣ ካህናት፣ አይንተ እግዚአብሔር፣ ዲያቆናት፣ ቆሙን ምእመናንን ምእመናትን ኦርቶዶክሳውያን ተዋህዶ ቤተ ክርስቲያን ቅድስት ሀገር ኤርትራ ከመይ ኣለኹም? ጊዜን ሰዓትን ሓልዩ ናብዚ ቅዱስ ስፍራ ምዃነ ቅዱስ ዕላማ ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሐዮ። በዚ ሰዓት እዚ በዚ ዕለት እዚ እንመሃሮ ትምህርቲ ሆሳእና ከም ምዃኑ መጠን ፍትህወን ወአምጽእወን ሊተ ፈቲሕኩም አምጽኡ ላይ በለ። ጎይታናን አምላክናን መድኃኒትናን ኢየሱስ ክርስቶስ ብዘመነ ስጋዊኡ ብሓፂር ቁመት ብጸቢብ ደረት ንደቂ ሰባት ስርየት ድሕነት ሰላም ብስራት ክሂብ ኢሉ ኣብ ዝመጻሉ ጊዜን ሰዓትን እንሆ ካብቶም ናይ ምስጢራት ዝበሃሉ ቅዱሳን ሐዋርያት ክልተ ሊቃውንቲ ቦታት ብዘቆምዎም ጴጥሮስን ዮሐንስን ልኢኹ እንሆ ድማ ሁሩ ሃገረ ዘቅድሜክሙ ፍትህወን ወአምጽእወን ሊተ በለ። ኪዱ ንቅድሜኹም ኪዱ ሃገር ክትረኽቡ ኢኹም፣ ዓዲ ክትረኽቡ ኢኹም፣ ከተማ ክትረኽቡ ኢኹም፣ ኣደባባይ ክትረኽቡ ኢኹም፣ ዕዳጋ ክትረኽቡ ኢኹም፣ ኣብኡ ኮይድኩም ድማ ዝተኣስራ ክልተ እዱግ ፈቲሕኩም ኣምጽኡ ኢሉ ተናገረ። ታሪኹ ዝርከብ ወንጌል ማቴዎስ ምዕራፍ 21 ካብ ፍቕዲ 1 ስፍሕ ብዝበለ ክሳብ ፍቕዲ 11 ዘሎ ስለ ዘሎ በዚ መንገዲ እዚ ፈቲሕኩም ኣምጽኡ ላይ በለ። ኣብዚ ንሪኦም ምስጢራት ብዙሓት ስለ ዝኾኑ ካብ ንውሕ ብዝበለ ሕፅር ብዝበለ ሕፅር ብዝበለ ምእመናን ኣብ ኩሉ ቁርና ዓለም ዘለዉ ብዝርድእዎ ቋንቋ እንሆ ድማ እግዚአብሔር ጎይታ ሰራዊት ምስጢርን ጥበቡን ይግለጸልና። ሆሳእና ማለት በመጀመሪያ ኦ እግዚኦ አድህንሶ አድህነና ግዳ እናበሉ ሊቃውንቲ አቦታት በዚ መንገዲ እዚ ብቋንቋ ግዕዝ መድኃኒት ክኸውን ከሎ ብቋንቋ ዕብራይስጥ ድማ አድህነና እንዶ እናበሉ ቅዱሳን ሊቃውንቲ ብትንቢትነት መዝሙረ ዳዊት እናተናገሩ ዝጽውዑ ዝነበሩ ቅዱስ ቃል እዩ። ስለዚ ጎይታ ኢየሱስ ክርስቶስ ህዝብን አህዛብን ኩሎም ብሓፈሻ አዳም ደቁ ኩሎም ኣብ መግዛት ዲያብሎስ ኣብ ቁርአንነት ዲያብሎስ ኣብ በአርዑት ባርነት ተቆሪኖም ይነብሩ ስለ ዝነበሩ በዚ መንገድታት እዚ ስርየት ዝወሃበሉ እንሆ ድማ እንሆ ኃጢአተ ስጋን ኃጢአተ ነፍስን ወይ ድማ መርገመ ስጋ መርገመ ነፍሲ ኃጢአት ሞት ፍዳ ብሓፈሻ ካብ ማእሰርቲ ኃጢአት ዝፍታሕሉ ጊዜን ሰዓትን እዛ ሆሳእና ጊዜ እዚያ እንዝክረላ ኣማናዊት ኦርቶዶክሳዊት በዓል እያ። ስለዚ ጎይታ ኢየሱስ ክርስቶስ ናይ ምስጢራት ተባሂሎም ዝጽውዑ ጴጥሮስን ዮሐንስን ክልእኹም ከሎ ኪዱ ንቅድሜኹም ዓዲ ክትረኽቡ ኢኹም፣ ሃገር ክትረኽቡ ኢኹም ኢሉ ፀውዖም። ንቅድሚት ኪዱ ኢሉ ፀውዐ። ስለምንታይ ንቅድሚት ኪዱ ኢሉ ፀውዐ ተባሂሉ? ንቅድሚት ምኽያድ ማለት ወንጌል ስለ ዝኾነ ወንጌል ኩሉ ጊዜ ንቅድሚት ዳእምበር ንድሕሪት ኣይባሃልን ስለ ዝኾነ ወንጌል ማቴዎስ ምዕራፍ 8 ትዝክሩ ተኾንኩም እንሆ ዕርፊ ሒዝካ ንድሕሪት ምጥማት ጽቡቕ ኣይኮነን ኢሉ ክርስቶስ ተናገረ። እዚ ማለት ድማ እንሆ ዕርፊ ሒዝካ ንቅድሚት ዳእምበር ንድሕሪት ኣይጥመትን ወይ ነግሒ ናይ ማሕረስ ወይ ድማ እግሪ ብዕራይ ይውጋእ ስለ ዝኾነ ድኾነ ነግሒ ከይተባላሹ እግሪ ብዕራይ ከይትወግኡ ዕርፊ ሒዝካ ንቅድሚት እምበር ንድሕሪት ኣይጥመትን ይብለ። ዕርፊ ብወንጌል ስለ ዝምሰል ወንጌል ንቅድሚት ዳእምበር ንድሕሪት ኣይባሃልን ስለ ዝኾነ ንቅድሜኹም ኪዱ ኢሉ መለኮታዊ ትእዛዝ ንቅዱሳን ሐዋርያት ናይ ምስጢራት ጴጥሮስን ዮሐንስን ኣዘዞም ማለት እዩ። በቃላይ ነገር ንቅድሚት ኪዱ ማለት ንሐዋርያት ንቅድሚት ኪዱ ማለቱ
ቀደም ሐዋርያት ትዝኩሪኹም በርባዕተ መንገዲዮም ሐዋርያት ኮይኖም ንሳቶም ድማ ፈለማ ተሓርዮም ተጸዊዖም ትምህርተ ተማሂሮም ስልጣን ድማ ክፈትሑን ካእስሩን ተዋሂቦም ማለት እዩ ስለዚ ሐዋርያት በመጀመሪያ ዝነበርዎ ስርሖምን ተግባራቶምን ዓሳ ምግፋፍ ቀረጽ ምቅራጽ ማሕረስ ምሕራስ እዮም ነይሮም ስለዚ ንቅድሚት ኪዱ ማለት ካብ ንቅድሚት ምኽያድ ተመሊሶም ንድሕሪት ናብቲ ናይ ቀደም ምግፋፍ ዓሳን ማሕረስ ምሕራስን ቀረጽ ምቅራጽን ዝነበረ ንድሕሪት ተመሊሶም ገዛ ሰሪሖም ጎጃ አቂሞም እንሆ ድማ ብናይ ስጋ ምንበሮ ንኸይነብሩ ንቅድሚት ኪዱ ኢሉ ተናገረ ክልተ ማለት እዩ ብሳልሳይ ንቅድሚት ኪዱ ማለት ቅድሚት ክርስቶስ እዩ ንቅድሚት ተተጓዒዝና ንክርስቶስ ንረኽቦ ማለት እዩ ወንጌል ማቴዎስ ምዕራፍ 10 ወንጌል ዮሐንስ ምዕራፍ 10 ተተመልኪትና ኣነ ቅድማ ኣባጊዐይ ይኸይድ ኣባጊዐይ ድማ ድምፀይ ሰሚዐን ደድሕረይ ይስዕባ ንበለ እቱይ ጓሳ እቲ ሕያዋይ ጓሳ ክርስቶስ ድምፁ እናስምዐ ንቅድሚት ክጓዓዙ እንከሎ ሞጓሰ ኦርቶዶክሳውያን ደቂ ኣዳም ንሕና ድማ ድምፂ ክርስቶስ እናሰማዕና ክንክተሎን ክንስዕቦን ከም ዘለና ማለት እዩ ስለዚ በዚ መንገዲ እዚ ንቅድሚት ኪዲሉ ዝተናገሮ በዛ ዓይነት ኣፈታትሓ እዚ ይንገር ብራብዓይ ንቅድሚት ኪዱ ማለት መንግስተ ሰማያት ብቅድሚት ሃላ ማለት መንግስተ ሰማያት ምብራቃዊት ኣፍደገ መንግስተ ሰማያት ቅድሚት መንግስተ ሰማያት ልዕልቲ መንግስተ ሰማያት ንቅድሚት መርድሕሪ ስለዘየላ መንግስተ ሰማያት ቅድሚኹም ኣላ ኪዱ እናበለ ንቅዱሳን ሐዋርያት ሞለኮታዊ ቃል ዝኾነ ስንቂ ኣስኒቁ ንቅዱሳን ሐዋርያት ንቅድሚት ኪዱ እናበለ አዘዘ ናና ኦርቶዶክሳውያን ድማ ብርግጽ ደቂ ሐዋርያት ተኾይና ኩሉ ግዜ ንቅድሚት ዳንበር ንድሕሪት ክንብል ከምዘይብልና ክርስቶስ ብዝምሃረና ትምህርቲ ኣጠናቂቅና ሓሊና ንቅድሚት ዳንበር የማነ ጸጋም ክንብል የብልናን ከምቲ ንፈረስ የማነ ጸጋም ከይብል እንደው ድማ መሸፈኒ ዒንቱ ዝገብረሉ ወንጌል ኩሉ ግዜ ህይወት ስለዝኾነት ወንጌል ቅድሚት ስለዝኾነት ንድሕሪት ስለዘይትብል በዚ መንገዲ እዚ ከም ሰይትሎጥ ክንከውን የብልናን ከም በዓል ዴማስ ንድሕሪት ምግልባት ጽቡቕ ነገር ኣይኮነን ወንጌል ንቅድሚት እዩ ከምቶም 12 ቅዱሳን ሐዋርያት ማለት እዩ ሕያው አምላኽና ጌታ ሰራዊት ኢየሱስ ክርስቶስ ሁሩ ሃገረ ዘቅድሜኩም እንሆ ድማ ኣብ ቅድሜኩም ሃገር ክትረኽቡ ኢሉ ሃገር ስማ ኣይፀውዕን እታ ዓዲ ስማ ኣይፀውዕን ነታ ከተማ ስማ ኣይፀውዕን ስለምንታይ ምክንያቱ ምስጢርነቱ ስለምንታይ እንተራ ተባሂሉ እግዚአብሔር ጌታ ሰራዊት ኣብቲ በአስማተንን ብብልጽግናንን ዝነን ክብ ዝበለ ዓድታት ጥራይ ቅዱሳን ሐዋርያት ከይዶም ትምህርቲ ንኸይምህሩን ካብ ስርየት ኃጢአት ናፃ ንኸይገብሩን ሕሙማት ንኸይፍውሱን ምዉታን ንኸይነተንሱን ለምጻማት ከየንጽሁን ጎባጣት ትኽ ንኸየብሉን እንሆ ድማ ኪዱ ኢሉ ሃገር ስማ ኣይፀውዕን ስለምንታይ ናብተን በስማትን ዝበልጸጋ ከተማታትን ሃገራትን ጥራይ ኣይትኺዱ ናብ ኩሉ ኪዱ ኢሉ ፀውዐ ማለት እዩ ብርግጽ ናይ ሎሚ ካህናት እንሆ ድማ እገሌ በሃብቲ ብልጽግና እዩ እገሌ ብጥበብ ብልጽግና እዩ እንዳ እገሌ እንዳ ኢፍተራርዮም ዝበሃሉ ኢሎም ክኸዱ ከምዘይብሎም ጌታ ኢየሱስ ክርስቶስ በዚ መለክዕ ገጽ እዚ ጦማር መልእኽቲ ገዲፍና بموالي سجاونتو بحواريات جيرو حقيقلنا هيبلنا إيو سلزي نابن دا أجلي عند هفتام دادخا قديف كان دا هفتام كم دا يكيد دخم زبالة قديف كان دابل سجنان كبب زبالن كم زي كيد بزمن قد زي هاجر كتما سم عيطوعن سلزي نابتم بسماتهم تصوعوا سبازو فلتقون طريم خاد صبو عيو كونن بوزحات بحات أزوجوس لقو بحات أزودخومو بفلت أزودخومو بوزحات هلو ناوم كيدو مالتيو هاجر سما عيطوعن بغالا انتريني ونجيل ماتيوس كيوات أنا هورو بلو ولا أجالي أكبر فاسيكا وستبيتك ونهو دما نأجالي كيتكم فاسيكا أبيتكا كفاس جيلكم نقولوا بله أجالي يلو تصوعكوا سلامن تاي تراتو باهيلو كمتا نتهاجر سما زي تصوعه بأسماتن زبط أجا زنا بزنا زخدا هاجرات راي نخيكيت سلسة بحاله لكوهم دما دك سبات بحربنينات بجنينات بخالق على استفلالي من قطات عالم التورية ورا نابتهم عالم زورية تم راي عيد خيدو بحاجة استفلا شو زمانات ملو إنه هذا ما بولفتات بتشاد بشجار استفلا شو سوات هلو كيدو ناب كل لاي مالوتيو
ስለዚህ ክርስቶስ ናይ ኩሉ ተአምበር ናይ ግል ከምዘይ ኮነ በዚ መንገድ እዚ መፀ ስርየት ክርስቶስ ንኩሉ ተአምበር ንግል ጥራይ አይነበረን ንእስራኤላውያን ጥራይ አይነበረን ናአሕዛብ እንኳን ምንባር እዩ ወንጌል ካቶሊክ አይትብል ከኒሻ አይትብል ሙስሊም አይትብል ፕሮቴስታንት አይትብል ዝተፈላልዩ ነገር ንኩሎም ያ ወንጌል አቀባበላ ይፋላል ብርግጽ እነሆ ግን ወንጌል ግን ንኩሉ እዩ ኣብ ክርስቶስ ሌላን ጉሌላን ዝበሃል የለን ሃገር ስማ አይጸውዕን ናይቲ ፋሲካ ተፋስጎሉ ሰውን እገሌሉ ተአምበር ስም አይጸውዕን ባስማቶም ዝበልጸጉ ናቦም ከይድና ጥራይ ክንባርኽን ክንቅድስን ትምህርት ክንምህርን ወንጌል ብስራት ከነበስርን አይግባአናን ሙኻኑ ክርስቶስ በዚ መሃረ ንቅድሚኹም ደላ ከተማ ንቅድሚኹም ደላ ዓዲ ስማ ከይጸውዕ ኪዱ እናበለ ምጸውዕ ዕላሙድ ነበረ ፍትህወን ወአምጽእወን ሊተ ክልተ እዱግ ዝተኣስሩ ክትረኽቢኹሞ ንዕኦም ኣምፁ ለይሉ ክርስቶስ ተናገረ እቲ ዝገርም ምስጢርነቱ ስለምንታይ ናብ ብስም ዘይተጸውዑት ሃገርን ከተማን ከይዶም ዝተኣስሩ እዱግ ፈቲሖም ከምፁስ ንምንታይ ዕላማ ዘይተፈትሑ እዱግ ኣይነበሩ እንደዝብል እነሆ ድማ ምስጢር ኣለዎ ወይ ድማ ሕቶ ክለዓል ስለ ዝኽእል እዚ ማለት እነሆ እዞም እዱግ እዚኦም በመጀመርያ ዝተሰርቁ እዱግ እዮም ተሰሪቆም ዝነበሩ እዱግ እዮም ኣብ ዕዳጋታት ዝነበሩ እዱግ እዮም ስለዚ ኣብ ዓለም ኩሉ ሰብ ብማእሰር ሓጢአት ተኣሲሩ ምንባሩ ዘመልክት እዩ ሓደ ዝተፈትሐ እኳ ኣይነበረን በአዳምን ሔዋንን ሓጢአት ሞት ፍዳ ናብ ዓለም ስለ ዝመፀ ኩሉ ሰብ ብማእሰር ተኣሲሩ ምንባር እዩ ነቶም ጥንታ አቡሰ ዝነበረ ናይ መጀመርያ ሓጢአት ኣይተፈትሕን ናይ መጀመርያ ሓጢአት ኣይተሰርየን ዝብሉ በዚ መንገድ እዚ እኹል ትምህርቲ ስለ ዝኾነ ነዚ ፈሊጥኩም ክትምለሱ ብድንግል ማርያም የማሕፀን ኩሉ ዓለም ተኣሲሩ ነበረ ፍቱሕ ዝበሃል እኳ ኣይነበረን ስለዚ ክልተ እዱግ ምባሉ ክርስቶስ ስለምንታይ ሓደስ ዘይብል ሓደ ኣይኣክልን ተባሂሉ ፍጹም ኣይኣክልን ህዝብን አሕዛብን እስራኤላውያን ግዙራትን ዘይጉዙራትን ኩሎም ተኣሲሮም ስለ ዝነበሩ ንኩሎም ምፍታሕ ስለ ዘድሊ ናይ ክርስቶስ ቀንዲ ዕላማ ናብ ዓለም ዝመጾ ካብቲ ብዙሕ ምስጢራት ሓደ ህዝብን አሕዛብን ብዲያብሎስ ተሰሪቆም بمنطلعة السلمات تخليلهم بإجراء جامد ترجيتهم زمانات ملو نبرو سلزنبرو كلهم كما سلسات عن مفتاح يد اليوم سلزنبرة زبرهن زبولهن زنجرن كدوس كان كل عالم تأثير النبرة كاو كلهم عصر تزفتح دما بيجاك خرصوص كالأقوى أي نبرن مخنياتو كم نيورش حكيت كم نيورش مرجم كم نيورش موت بيجاك خرصوص نبيات كونو لكانات كونو من نجار زفتح هاي نبرن الصوص لزخنة كل تأدوك فتحهم أمس قليلو تناجرة حزبنا هزابن نقولهم ناي مفتح الجزء زفتحوا سلط عن الناس توهبهم دما كاهنات هاريات كهنات دا أمبر بلكنات يبلتك بخالق نجر نمأمانن نخالق سبن سريات مفتاح سلزي ملكات نبيتروسن يوحنسن هاريات لأخ سلزي بزمن قد زي كل عالم تأثير سلزي نبره كم أثر حتى تفتحهم يلو زي تأثير دوب كيتكم فتح ليلو تناكره حطن ملسن هيبو صددهم حطن ملسن كابك زي أبي سلد ركب عالم حطوك حتى النخلة ملسن كابك زي أبي المخانق مهرنا سلد دليه أنه آيت وصدوهم نيكم يلوم ذكر خوركم كثرخ بيكم نعم جن كم زيلكم مل سلام اللي تناجره نهاد ما قويتهم وانهم يدليهم عليكم تناجروهم بلا مخنياتو زحتو زنبرو حتى أجاننتيهم كالي سبق هيكونن أجاننتي آيت وصدوهم نيكم زيهم كوا زمانات ملو أتحت جرنا درور كلهم كلهم وانهم يدليهم على فتشم ناولكم تناجروهم سلام انتايتهم أدوك زيت سرق يوم نيرم اسمه سرق أوتو سيطان كوا ليبا سرق سلزوجنا بمجمّر يهجز يا خكرسس علوا خالو خلّو أنا فتاريهم لولو فتران بله نعاقاتكم فتاركم أنا فتاريهم النابلة بحصت بسركي بليبانك تناجروا سلزنبرة بليبان عدام دكون كلهم سريقهم سلزنبرة استسرقوا دكون برو حزبنا حزابن عبيات ببيت إسرائيل تاجل ما بحزاب مسول سلنبرو أنصوا ميلو تناجره مخنياتو كامني حتى مع سرتي زفتحوا الجزية دريسيو بتسيريو كيلو عبسوا النابلة
ተናገረ ሰይጣውን ታጋንንት እኮ አይተወስዶም ይኽሚሎም ተኻራኸሩ ሐዋርያት ግን ካብ ክርስቶስ ስልጣን ብስተዋህቦም ገመድነት ስልጣን ብስተዋህቦም ስልጣንነት ፍርድ ብስተዋህቦም ፈራድነት ፈሪዶም ግን ነቶም ወዶ ካብ ተኣሲሮም ሎም ነበሩ ፈቲሖም ንክርስቶስ አምጽኡሉ ማለት እዩ ስለዚ እዚ ይመስል እቲ ዝገርም ብሳለሳይ ምስጢርነት ክረኦ ከሎ ስለምንታይ ክርስቶስ ካል እንስሳታት ክንዝመርጽ አድግ መረጸ አድግ እኮ ሌዋውያን ምዕራፍ 11 ዘሎ ያውቃል እንተራተ መልክትና ካብተም ዘይብልዑ ንመስዋዕትነት ዘይከውን ስጋ ዘይብላዕ ንመስዋዕት ዘይተኸውን እንስሳ ኮያ ረክስቱ ኮይና ማለት ዘይኮነ እግዚአብሔር ከም ዘይትብላዕ ገርሰ ዝፈጠራይ ስለምንታይ ካብ ዘይብልዑ እንስሳታት ናአድግ መረጸ ተተባሂሉ ብርግጽ አድግ ንመስዋዕት አይትበቅዕንያ ንመስዋዕት ይትበቅዕንያ ንመግበ ስጋ መግበ ነፍስ ትከውን አይትኽእልንያ ስለምንታይ ኮም መረጸ ተተባሂሉ ህዝብና ህዛብን በሙሉ ሰብ እነሆ ጸሎቱ ጮሆቱ ጋዓሩ መስዋዕቱ ሁሉ ኣብ ቅድሚ እግዚአብሔር ተቀባልነት ትባሃል ከምዘይ ነበሮ ከምህር ስለዝደለየ ማለት እዩ ምክንያቱ አድግን መስዋዕት ይትበቅዕንያን ጸሎትን ምህለላናይ ኩሎም ደቂ ሰባት ድማ ቅድሚ እግዚአብሔር አይበቅዕን ስለነበረ ንመስዋዕትነት አይትበቅዕንያን መስዋዕትናይ ኩሎም ቅዱሳን ካብ መቅዘፍተ ስጋ ተደይ ኮይኑ ካብ መቅዘፍተ ነፍስ እኳ ዘድሕና ይደበር በርናይ ገነት መንግስት ሰማይ ዝፈትሕ እኳ መስዋዕትነት ትባሃል አይነበረን እነሆ ድማ አፍ ደገግነት ዝኸፍሲ ክርስቶስ ጥራይ ስለዝኾነ በዚ መንገድነት እዚ ስለዝነበረ አድጊ ካብቲ ሁሉ መስዋዕት ዘይትበቅዕ ነመግበ ስጋ መግበ ነፍስ ዘይትኸውን ዝመረጸላ ናይ ደቂ ሰባት ጸሎትን ጋዓርን ኩሉ አይበቅዕን ስለዝነበረ ማለት እዩ ከመይ ተባሂሉ ደቂ ሰባት ጸሎት ክጽልዩ ከለው ልክ ውሽጢ ማይኮንካ ከምትናገሩ ነገር ማለት እዩ ውሽጢ ማይ አቲኻን ተራ ድምጽ ድምጽካ ኦይ ተብል ዘለኻ ይመስለካ ዳንበል ልዕለማይ ወጽዩ ንደቂ ሰባት ዝነግሮ መንገዲ የብሉን ስለዚ ኩሎም ቅዱሳን አቦታትና ብርግጽ ጋዓሩ ጉዕሉ ነበሩ ጸሎት ጽልዩ ነበሩ መስዋዕት ስውኡ ነበሩ ካብ መቅዘፍተ ስጋ ዳንበል ካብ መቅዘፍተ ነፍስ ግን አይዳሕኖምን ገነት መንግስት ሰማይ አይከፈተን ስለዚ ናይ ኩሎም ሰባት ህዝብን አሕዛብን እስራኤልን አሕዛብን ነበሩ ጉዙራት ደይጉዙራት መስዋዕቶም አይቅቡልን ነበር ቅቡል ንኽኸውን ክርስቶስ አምጽዎም በለ ሓደ አድጉ እኳ የድል ነበረ ንመጽዓኛ ምክንያቱ የ14 ምዕራፍ ስለዝነበረ ሕፅር ዝበለ ይውን ነይሩ ፍጹም ሓደ ዘይኮነ ምስጢርነቱ ክልቲኦም ኩሎም ምፍታሕ ካብ ሓጢአት የድልዮም ኣለኢሉ ክርስቶስ ትእዛዝ አዘዘ አዋጅ አወጀ በዚ መንገዲ እዚ እዱግ መጻ ካብ ሓጎስ ተላዕለ ክርስቶስ ምስ ደየበን ምንጻፍ ብምንጻፍ እናገበሩ ክሳብ ውሽጢ ቤት መቅደስ ሒዝዎም ክርስቶስ ንክልቴና ኣተወ ካብ ሕጅንዮ ህዝቢ አሕዛብ ጉዙራት ደይጉዙራት ዝበሃል ነበረ ተሪፉ ኩሉ ህዝቢ እግዚአብሔር በወንጌል ተቆሪኑ ክኸይድ ከም ዘለዎ ክርስቶስ ይምህር ነበረ መስዋዕትና ዘይጠቅም ነበረ ጠቂሙላ ካብ ሕጅንዮ ከም ዝጠቅም ገይረ ኣለኹ ንምባል ኢየሩሳሌም ቤት መቅደስ ሒዝዎም ኣተወ ምስጢርነቱ እዚ ክረአ እንከሎ እስራኤላውያን ካብ ምድሪ ባርነት ምድሪ ርስቲ ደመና ተነፂፍሎም ብደመና ገይሮም ምድሪ ርስቲ ካኣትው ከለው ዘደንቕ ነገር ኣይኮነን ምክንያቱ ርህራሄ እግዚአብሔር ተነፂፍልና ብርህራሄ እግዚአብሔር ዛ መንግስተ ሰማያት ክነኣቱ ከለና ካብኡ ላዕሊ ስለዝበልጥ እስራኤላውያን ደመና ጥብጥብ እናበለ መናኽወርደሎም እንከሎ ዘደንቕ ኣይኮነን ካብኡ ንላዕሊሲ አማናዊ ስጋ ክርስቶስ አማናዊ ደም ክርስቶስ እንዳንተጠብጠበ ብዕለት ዓርብ ዝተዋህበና ንዑኡ እናሰተና ብርህራሄ እግዚአብሔር ሰሌዳ በሰሌዳ ምንጻፍ እናረገጽና መንግስተ ሰማያት ክነኣቱ ክርስቶስ አፍደገ ስለዝኸፈተና ካብ ናይ እስራኤላውያን ዘስጋ እስራኤላውያን ዘነፍሲ ክብሪ ብክብሪ እግዚአብሔር አምላክ ዕለቅለቅልና በዚ መንገዲ ድማ ገለጸልና ስለዚ እዱ እግዚአብሔር ምስተጻዕነን ይትረፍ ንስኻት ተሰቀልካየን እነሆ ድማ ጋርን መሬት ክትንክየውልና ወሉ ከዳውንቶም ካብቦምን ልብሶምን ምንጻፍ ኩለን አንጸፍለን ስለምንታይ ኣብ ልዕሊ እዱ ክርስቶስ ደይቡ ስለዝነበረ እስከ አስተውዕሉ አድጊ ክርስቶስ ስለስተጻዕና ክርስቶስ ስለዝደየባ አድጊው ንክርስቶስ ስለተሰኮመቶ ምንጻፍ ኢየሩሳሌም ብሙሉኡ ካብ ተዘርጋሐሉ ካብ ተነጽፈሉ ድንግል ማርያም 9 መዓልትን ስለዝጾረቶ ምንጻፍ ከነንጽፈላ አይግባእን ክብርት ወላዲት ይግባእን ፈረቃን እንበር አድኮ ንመስዋዕት ትበቅዕን ያን ይልናዮ ስጋ እኮ አይምገምን እኮ ማምላክ ግን አማናዊ ህብስተ መድኃኒት ያውሊዳትና አመናዊ ስርየት ዘውህብ ጽዋዕ መድኃኒት አባ ሕርያቆስ ከም ዝበለው ኦ ማርያም በእንተ ዝናፈቅረች ሆነ አቤቺ እስመ ወለች ለነ መብላዕ ጽድቅ ዘበአማን ወስት ህይወት ዘበአማን አይበለን
ቅዱስ አቦ በረኸት ተሳትፈና ድንግል ማርያም ምንጻፍ በምንጻፍ ኩል ጊዜ ከነኽብራን ክንውድሳን ክንቅድሳን አማላዲት ናይና እንዳበልና ከነኽብራን ግዴታ ስለዘለና ካቢ ዝተማሃርና የተተባሂሉ ካብ ቅዱሳን ሐዋርያት እስኻ ዝደየብካያ አድጊ ጋራ መሬት ክትንኪ የብላን ኢሎም መንጸፋን ጽፎም እስኻ ዝተዋሃድካያ አምላክ ቻዓቶርን ሐምሽም ጸሎተካ ጋራ እኮ ሐመድ ክትንኪ የብልና ምንጻፍ ንድንግል ማርያም ከነንጽፈላ ግዴታና መኻኑ በዚ መንገድ ዝኸደድ ደስ ይብልህ ስለዚህ ክርስቶስ በዚ መንገድታት እዚ መስማሃረ ሐዋርያት እዱ ተአሲሮም ነበሩ አምጽሉ ክርስቶስ ንኽልቲአን ደየበን ህዝበና ህዛብን መስዋዕትኩም ካብ ዕድልንዮ ቅቡል ኮይኑሎ ኢሉ ተናገረ ካብዚ ብዝቅጽል ምስጢርነት ብዝርአ እነሆ ክናገሩ ዘይክእሉ ክናገሩዮም ኢልካውን በአይምሮ ሕልና ደቂ ሰባት ክሕሰብ ዘይክእል አእማን ዝተናገሩሉ ጊዜ ሰዓት እዩ አእማን ቤት መቅደስ አእማን ቢታንያ ዝዘመሩሉ ጊዜን ሰዓትን ነበረ ቀንዲ ዕላምኡ ስለምንታይ ተማእማን ዝምሩ ነይሮም የመስጉኑ ነይሮም አንደበተ ርቱዕ ናይ ደቂ ሰባት ልሳን ስለምንታይ ተዋሂቦም ተይልና ምስጢርነት ስለዘለወይ በመጀመሪያ ጊዜ ቅዱስ ዮሐንስ መጥምቆ መለኮት ዝተናገሮ ወንጌል ማቴዎስ ምዕራፍ 3 ነበረ ምክንያቱ ንሕና እኮ ደቂ አብርሃም ኢና ንሕና እኮ عبيت إسرائيلاوياننا هنا قال يواوياننا النولو نيوهانس مطمق سبكة النوتو كروستوس كولديو مدحانيت كولديو أملاح بسقا كولديو لسب كله سلازا أبيوه دك أبراهامين النولو مشكات الشم كم زعج دك سبات دك إجاليه كستو كوينا النولو مشكات أزقبرو زلو دك أبراهام كوينا النولو يشوكو تسلز نورو آي كم تنسخاتكم تقولوا أيم سولكم እግዚአብሔርና አብርሃም ካብዞም አማን እዚኦም ውልድ ከተንሳአሉ በመባል ተነግሮ ነበር ምስጢር ስለዚህ አይባን በአሕዛብ ይምሰል ማለት ነው ኦቶም ኮብዶም ዘፍጠጠ ዝክዳውንቶም ዘፈርፈር ዘቦሉ ሌዋውያን ሶዲቃውያን ድነበሩ እኮ ንሳቶም ምስጋናና አምላክ ክብር መሃብ መሳአበዩ እግዚአብሔር ጎይታ ሰራዊት ንስኻትኩም እንተአበኹም እነሆ ድማ ዘማማን ዚኦም ከምስኩን የሚሉ ትንኪ ምሰበሎም ኮሎም ሆሳዕና በአርያም ሆሳዕና በአርያም ለወልደ ዳዊት እናበሉ ምስጋና በምስጋና ኢየሩሳሌም በምስጋና አጥለቅለቀት በዝራዩ አይሁዳውያን ህርኩን ትርኳበሉ ምክንያቱ ክርስቶስ ተአምራታው አምላክ ስለዝኾነ ስለዚህ ዮሐንስ ተናገረ ፍጽሞሉ ስለዝደለ ንስኻትኩም እንተአበኹም ካወገና ህዛብ በዓል ቅዱስ ዲዮናስዮስ ጎቲቱ እኮ ዛሊቀ ጳጳሳት እኮ አምጾኦም ስለዚህ አብ አርዮስ ፋቆስ ኮንትነት ዝኾነ ዛሩቡ ዝነበሩ እናጎተተ ሊቀ ጳጳስ ናይ ኦርቶዶክሳዊት ተዋህዶ ቤተ ክርስቲያን አማሐደርቲ ዋና መራሕቲ ብርሃን ፋናስ ተወልዶም በዓል ቅዱስ ዲዮናስዮስ ካብ ወገና አሕዛብ ጎቲቱ እኳ ምጽእ ክርስቶስ እኮ ምስጢርነቱ ስለበረ በኸራይ ክረአ ከሎ አኢማን በአይምሮ ደቂ ሰባት ክናገሩ የሚልካ ዝሕሰበሎም ስለምንታይ ተናጊሩ እንተዳ ተባሂሉ እምኒ ጸሪቦም በአምልኮ ጣዖት ዝነበሩ ደቂ ሰባት ኦኖ ተመሊሶም ቤተይ ከአቱ የሚሉ ምስጢርነት ስለዝነበሮ ማለት እዩ መቼም ኩሎም እስራኤላውያን ዘስጋ ኣብ ግብጽ ዝነበሩ ሁሉ ህዝበና ህዛብን ብዕንጨት እንዳጸረቡ በእምኒ እንዳወቀሩ ኖቶም አእምሮ ዘከለዎም ዘየስተውዕሉ ዘምልኹ ዝነበሩ ንዖኦም ጎዲፎም ንዓይኩም ልኹን እዮም ብምባል በዚ መንገዲ እዚ አእማን እግዚአብሔር አምላክ ከም ዝናገሩ ገበረ ክብሪ ምስጋና ንዑ ይኹን በሳልሳይ መንገድ ንሪዮ በጊዜ ሆሳዕና ዝተፈጸመ ተአምራት ህፃናት ምንም ነገር ገና ካብ ጡባዲኦም ዘይተፈልዩ ካብ ዝባናዲኦም ዘይወረዱ ናይ 40 ናይ 80 ናይ 6 ወርሒ ናይ ዓመት መንፈቀን ክሳብ 2 ዓመት ዝነበሩ ህፃናት ሆሳዕና በአርያም እናበሉ ኢየሩሳሌም ከተማ በዚ መንገድ እዚ ድምጽ ብድምጽ ዝማሬ ብዝማሬ መዝሙር በመዝሙር ዝገበሩዋ ህፃናት ነበረ ትንቢትነቱን ምስጢርነትን ዝሓዘለ ሓዘሊ ከመይ ተተባሂሉ መዝሙረ ዳዊት ምዕራፍ 8 ተተመልኪትና ማፈደጭቅ ወህፃናታ ሶዳሎ ከስብሃተ ከመትን ሱተለ ጸላይ በእንተ ጸላይ ዲያብሎስ ደስ ንኸይብሎ አባፍ ህፃናት ምስጋናኻ አቀዲምካ አዳላኻና ቀመጥካን ዝብል ትንቢትነት ክፍጸም በዚ መንገድ እዚ ተኻናወነ ማለት እዩ በጋላይ ምስጢርነቱ ህፃናት ገና ካብ ሕቁፍ ዲኦም ካብ ጥባት ዲኦም ካብ ዝባነውቶም ዘይወረዱ ምስጢርነት ስለምንታይ ተናጊሮም ተይልና ናይቶም 144 ሺህ ህፃናት ሄሮድስ ቆቲልዎም ዝነበረ አቃታትልኦም አማውቶኦም ጹርያት መስዋዕትዮም ንሶም ኢሉ ክርስቶስ ከሐሳናቶም ክምልስ ኩሎም ህፃናት አንደበተ ርቱዕ ሰኺዑ እግዚአብሔር ሆሳዕና በአርያም አድህነና ኾታ እናበሉ አድህንሶ እግዚኦ አድህንሶ እናበሉ መዝሙር ዘመሩ ጨብጨብታ አንጨብጨቡ
ዙሪያ ድነበሩ እኮ እነሆ እልል ድብል ነበር ምሳሌ መላእክት እኮ ነበሩ ቅዱሳን ሐዋርያት እነሆ ድማ ይደልዎ እናበሉ የመስጉኑ ነበሩ ህፃናት ራእይ ዮሐንስ ምዕራፍ 14 ተመልክተና 144 ሺህ ህፃናት ኣብ ግንባሮም ስም አብን ስም ወልድን ስም መንፈስ ቅዱስን ማህተም ዘለዎም ክርስቶስ ንፍርድ ብዝመጻሉ ጊዜ ቀድሚኡ እነሆ ድማ ሰሌን ሆሳኢና ዘፈርፈር ዝብል ሆሳኢና ሒዞም ሆሳኢና በአርያም እናበሉ ዝመጹሉ ጊዜ ሽዑኡ ቅድሚ ሕጂ ተዘሚሩን ብሕጂ ዝመት ዘይክእል መዝሙር ሓድሽ መዝሙር እናዘመሩ ኩመጽዮም ህፃናት ስለዚህ ንሳቶም መንዮም ክሳብሶም ዝመጹ በጊዜ ክርስቶስ ሆሳኢና ዝምሩ ዝነበሩ ህፃናት ካህሳናቶም ተባሂሉ ዝተቀመጠሎም ምስጢርነት ዝተቀመረሎም ማለት እዩ ህፃናት ዝዘመሩሉ ብሳልሳይ ነገር ክረኦም ኮለ ህፃናት ስለምንታይ ዘሚሮም ንሕና ከም ህፃናት ክንከውን ከም ዘለና ክርስቶስ ይግድደና ህፃናት ማለት እኮ ንጻሃ ጠባይ ዘይተባላሽዎም ንጹሃን ከም መላእክት ማለት እዩ ህፃናት በጊዜ 40 በ80 ዝጥመቅሉ ኃጢአት halliwoም ዘይኮነ ውልድነት ዝሳተፍሉ እማይኮንኩም ከም ህፃናት ይትኩሉ በወያ መንግስተ ሰማያት ወንጌል ማቴዎስ ምዕራፍ 18 ወንጌል ማቴዎስ ምዕራፍ 19 ወንጌላዊ ሉቃስ ኩሎም እዚኦም ተራ ተመልክተናዮም ኦኖ ከም ህፃናት ተደይኮንኩም መንግስተ ሰማያት አይተአቱን ይኹም ኢሉ ተናገረ ህፃናት ንጹሃት ስለዝኾኑ ማለት እዩ ህፃናት ኩል ጊዜ ሕቁፈት ዲዮም ይትምቸኦም حقفت ديوم يزمتشهم كاب حقفت ديوم ورد تايلهم بخيات يجمرو أديم تصور لهم يبهالو موت صعبا مستقببو إنه هذا ما يستخاخلو مستيرناتهم تايو كل جزينا أنا خبيتش أنا زلون زمتش أنن حقف قويتا يسوع كريستوس كاب حقف كريستوس تراوتينا إنه هذا ما حقف سيطان بس قبلنا كميتش أنن سلزيكل كل جزينا بخنان نحزنان سلنا نبر كم سنة كنكون قديت هناي كم عدميهم زي كونه إنه هذا ما كم سنة نلوت مع زي كونه جن كم نتسهلنا قدوس باولوس قدام كورنثوس ملأت الصحفون كله وكونوا كم هتصانات أكوي كم هتصانات كم تعدمي زي كونه كم تنصهن كونوا إلو تناجره هتصانات نصحات يوم سلازو خريستوس بز من قد زيو هتصانات كزمور زي كولو مزمري النهابة كنا جور زي كولو من ناجري النهابة كتما يروساليم مزمور بمزمور زجبروا لجزين ساعتين لومين على تنين يرو كبرين مسكنا نهيا عملهنا يخون سلازي بز مستيرات زي أرثوذكساوي توحد بيت كريستيان نخلت شان عصر تخلت زمانات الناس زمرت الناس بغت لقاونتي بزر بزدس بزبل عتنتي بزتقلل مستيرنتم ترغامين نا ترغمو نمؤمنانهم زمهرلو قديتا سلازلهم لوم علت انه كما عسرت حاتيات استفتحنا لنجزين ساعتنا حاتيات موت فدا زبهل يلن كلتاشن عسرت كلتن زمانات يلن لومي نايقلنا حاتيات نحطتليو نايقل حاتيات دعنبر ورش حاتيات زبهل يلن كمزوم تحدثو زبلو أرثوذكساوي ايتقبلنيان ايتفلطنيان سويخاتو ليتفلنيان صباحون ايتسبكلنيان كلهم قوم لكم تناغور دلهم نابلبهم تمولسو تمهاركم قربوا بيت كريستيان ብዙ ምስጢር አለዋ ብዙ ተአማማ አይዛለዋ ሊቃውንት አንደበተሩቱ ዝሆኑ ምስጢርነት 80 አህዱ መጽሐፍ 4 ፈለጋት ዘቡልያት ሐዲሳት ሊቃውንት ሞናኮሳ ዘጣነቁ ሊቃውንት አንደበተሩቱ አለው ስለዚህ በዚህ መንገድ ዘይ እነሆ 2012 ዘመናት እንታ አብሶ ዝባል የለን ከምዚ የለ خبره ዝተአስሩ ኡዱ ክልቲኦም አምጾለይ ፈትሑም አምጾለይ በለ ስለዚህ ህዝብና ህዛብን እስራኤልና ህዛብን ኩሉ ሰብ ከማሰር ኃጢአት ውርሻ ባዳም ሔዋን ዝመጽ ነበር ኦሪጂናል ሲል ዝተፈትሐሉ ዝተሰርየሉ ጊዜ መሆኑ መብርሂ ማለት ንሪኦ ምስጢርነቱ ወንጌል ማቴዎስ ክልተ ኡዱ ፍትህወን ወአምጽወን ይልህ ናገር ኮሎ ወንጌላው ማርቆስ እነሆ كيدو نقدميهم أدقي تركب ولا أدقي زي تتصونو سبع يبل إنه هذا أقل كتركوا بيهم سبت تعين وظيفة الأمس ولا يبل من الواش مزز قاش خوي ندم مسلم سبات هلو ما تيوس كل تقولي تناجرو ماركوس كن هذا أدقي له تناجرو سلمن ترى أتفعل عليهم يلهم سبات دباليهم نقالك زي أبيه زلنا جورو سلزلو مستيرناتو إنه وانجلاو ما تيوس ويدما ما تيوس وانجل كتصحفون كله إذا يروساليم يو زصحافة صحفته أبي يروساليم دما أحزابن حزبن نورو سريات كريستوس دما دهنات كريستوس دما نقول على مخانو كمهر كله حزبن أحزابن سلز نورو حزب إسرائيلاويان بعبيات دمسلو أحزاب بتاجلجل سلز مسلو
نعباي أدق قديفو بقلقل متشابيخو تم بعباي أدق مسؤول إسرائيلوان سلينا يتصحفون إلهم كنا قريم بنيشتاي قلقل قديفو بعباي تصحيفو بنيشتاي قلقل مسؤول أحزاب كل علوهم سلينا أقوى أي تصحفون نحنا كامني أدم هون حتى أثناء أيوة أنا عندنا نقولو نزل عالم متان كينبرو نخلط يوم صحافة فلسطين كوي نسلت صحافة من درس إسرائيل مالتي ماركوس جن جبت خيدي صحيفه أب جبتي بعباي أدق مسؤولو إسرائيلوان زبالو أي نورون من تراي بتاجل مسؤولو أحزاب ترايم نيرو سلسل بعباي أدق سبيخو أي سبيخو ماركوس أحزاب أي ردومني مغنيات أحزاب أم مسواتي أي نورون كم مغزفت سجزد المسواتي سوية ما يفلتنيهم ندعواتهم دملو خنيرهم بجلجل مسؤولو صعنا زي تلامو دملت مسوات أجلجلات نجزي عبير أملا زي جمرو سبات قلقل صعنا زي جمرت مالت أحزاب نجزيار مسجانا زي جمرو بيتات صعنا زي جمرت قلقل بأسلد مسؤولو إنه هذا أدفت يحكم سلينا بله تناجره مستير تفعلي سمالت أحزاب زنوبر وخينو سلت صحافة ماركوس كا أبا أحزاب زنوبر وخينو سلت صحافة نزي يمثل أوغزيو أدهنسا فتحوان وأمسئوان ليتا ويتا يسوع كريستوس نزي أرثوذكس وقال ملكوتا وقال كامني أدمن هوانن ودد نبرنا أود نعد يزنبرنا عدا ناتا زوتا ألنا كبر المسجنا نعو يخنو حمامات مسألنا سلزلو إنه كلنا حقاقو حلنا نايوشتنا أدقدقنا تعطيقنا بزمن قد زي ولا قش حق زي آب جزانا انتهلنا بيتا كريستيان حج انت ذي تخفته شجر دبها اليوبلون آب جزانا خوينا بصنع تحلنا بصوري لبين ترى تسألنا انت مهلنا إجزاء كل يدلو كلتن سلستون كونكم أبتو قولو أنا ما أخلكم الله خيلو تناجيريو سلازي كلتا سلستو خوينا أما أخل خوينا أب جزانا خوينا مش نسوعنا أملاكنا كل جزية أما أخلنا يركبي بزد مالك أو انت سلست متقصعفون كلو أفتها جرت كي أتقلقلوا هذا اللي نور تروساوي تزخل كلكم سبن ترى أهليو إنه أفتنا يبيسكوباس كهن تجابيهم قدسوا صليوا مسجانا أموس بنيلو تناجرة كافتنا يبيسكوباس وين يتكهن بيت زوجهم أنتم مسيلون أبجزهم كمكم عبد الله مخونكم صلي لهم يوم صحيفة منا نزغم دمت صفليت أميم لكون تبتاتنا أسرة متدل سلازي أبجزي حمامات ودا سماريان بملؤو داويت بملؤو النهار ما عصرت خلت أبن زوج السماوات بسلام القدس جبريل الملاك أزيهم كنا بصحهم يجب أننا إيو وسبحات الأجزاء ولا ولاد تنقل ولا مسقال كبر آمين بسم آب وولد ومنفس قدوس أحدو أملاك نو تقدسوا ببرهانه تملألسوا نو تقدسوا ببرهانه تملألسوا نو تقدسوا ببرهانه تملألسوا نو تقدسوا ببرهانه تملألسوا